ታሪኽ ተንጸርኩ። ኣብርሃም ከምኡ ዶ ኣይኮነ? ናብ ግብጺ ክኣቱ ከሎ ዶ ብሰንክኺ ዘይኮነን ኢልዋ ነርሲ። ብሰንክኺ ብህይወት ከም ክነብር ማታ። እኒኦም ንሕጂ ጥራሕ ኣይኮነን ኢልዋ። ንሕጂ ጥራሕ ንግብጺ ኣቲና ስጋዕ ንምለስ ኣይኮነታ። ኩሉ ኣብ ዝኸድናዮ ኩሉ። እንታይ ድብላ ደሎ? ኣብ ዝኸድናዮ ኩሉ በቃ ሓውየ ጥራሕ ትብል በቃ። ምሸት ምሸት ሰበይተይ ትኾኒ፣ እንከይድ ከለና ከዓኒ ሓፍተይ ትኾኒ። ኣብርሃም እቲ ናይ እምነት ኣቦ እኮ እዩ። ፍርሒ፣ ፍርሒ። ሓደ ግዜ ዳ ሓደ ሓዊ ምስ ዝኾነ ዓለማዊ ተባኢሱ ሲ በቃ ካራ ኣውፂኡ ክሓርደካ ኢልዎ። ደሓረይ እዛ ትንፋሱ ክትወፅእ ደልያ ሃዲሙ መፂኡ። እንታይ ኾንካ? ፍርሒ ጥራሕ እዩ ዝብል በቃ። ፍርሒ። ፍርሒ። ስለዚ ኣብርሃም ፈርዩ፣ ከይመውት ፈርዩ። ከምኡ ኢልዎ። ኢየሱስ ክርስቶስ ጎይታ እዩ። እንታይ ክብለኩም ኢለ ዝብል ደለኹ፣ ከምቲ እግዚኣብሔር ንዓና ቃል ተስፋ ምስ ሃበና፣ ተረዲኹም ደለኹም እንኾኑ፣ ኣብርሃም ድማ ከምኡ ኮይኑ። ግን እንታይ ይብል ኣለኹ መሲልኩም? ደስትኒኹም ራእይ እስኪ ፍጻሜ ክርኢ ድብል ሰብ ኣሎ? እስኪ ንገሩኒ። ፍጻሜና ንርኢ በቃ። ናይ እግዚኣብሔር ቃል ብዛዕባ ፍጻሜ ክዛረብ ከሎ ብጣዕሚ ደስ ዝብለኒ ቃል ኣሎ፣ እዚኣ ክንብበልኩም እየ። እሱ ድማኒ ምሳይ እንተ ደኣ ሃሊኹም ኮንኩም፣ ትንቢት ኢሳያስ 46 ፍቕዲ 9፣ 46:9። ኣረ ነው ቅልጥፍ ቅልጥፍ ክብል እየ። ትንቢት ኢሳያስ 49 ፍቕዲ፣ 46 ፍቕዲ 9፣ ሶሪ። ኣብ ትግርኛ ነቑርብ ፍልይ ትብል እያ። ኣነ ኣምላኽ እየ፣ ብጀካይ ከቶ የልቦን እሞ፣ ነቲ ናይ ጥንቲ ናይ ቀደም ዘክሩ። ኣነ ኣምላኽ እየ፣ ዝመሳሰለኒ ከኣ የልቦን። ካብ መጀመርታ ነቲ መወዳእታ፣ ካብ ጥንቲ ግና ከይኮነ ከሎ ዝነገርኩ እሞ፣ ምኽረይ ክቐውም እዩ፣ ፍቓደይ ኩሉ እውን ክፍጸም እዩ ዝበልኩ ኣነ። እግዚኣብሔር ብፍጻሜ እዩ ዝጅምር። እስከ ኣሜን በሉኒ። ኣብ እንግሊሽ ከንብበልኩም እየ፣ ብፍላይ NIV ከምዚ ትብል። ብፍላይ፣ እሺ፣ ፍቕዲ 9ን 10ን ብሓንሳእ ከንብበልኩም እየ። Remember the former things, those of long ago. I am God, and there is no other. I am God, and there is none like me. መጀመርያ እግዚኣብሔር ደክሪ ድግብ ከማይ ዝበለ የለን፣ ኣነ በይነይ ኣምላኽ ምስ በለ፣ ሽታ ኢሉ፣ set the end from the beginning. እግዚኣብሔር ብፍጻሜ እዩ ድጅምር። እስኪ ኣሜን በሉኒ። እስኪ ብፍጻሜ እዩ ድጅምር በሉ እስኪ። I set the end from the beginning. ሽዑ ቀጺሉ ከምዚ ይብል፣ and make known from ancient times what is yet to come. በቃ ገና ካይኮነ ከሎ ድማ ናይ መጻኢ በቃ፣ I don't know፣ ናይ ክንደይ ሽሕ ዓመት ኣቐዲመ ይዛረብ ኢሉ። ምኽንያቱ እግዚኣብሔር ፍጻሜ ርእዩ እዩ ዝዛረብ። ናይ እግዚኣብሔር ቃል ክዛረብ ከሎ ደስ ይብለኒ። ቅድሚ ምስራት ዓለም እንታይ ዝኾነ? እተሰቕለ ወይ ድማ እተሓርደ ገንሸል እብል። ንምርድኡ ጭንቂ ድዩ? የስ፣ ግን ኣምላኽ ምዃኑ እዩ። እግዚኣብሔር ይመስገን። ሽዑ ቀጺሉ ከምዚ ይብል፣ ሃሌሉያ። What is yet to come, I say ኢሉ፣ my purpose will stand and I will do all that pleases me. ንዓይ ደስ ምረን ደስ ዘብለኒ ከዓ ገብር። እዚ እንታይ ክብለኩም ደሊ መሲልኩም? እግዚኣብሔር ፍጻሜ ካይቅድም ዝነግረካ። ኣብ መጽሓፍ ቅዱስ ኪዱ ኩላቶም ህልው ኩነታቶም ይነግሮም፣ ብድሕሪኡ ግን ፍጻሜ ካይነግረካ። ናይ ማእኸል ኣይነግረካን እዩ ኣምላኽ። ናይ ማእኸል ኣይነግረካን እዩ። ንዓኻ ኣይምልከተካን እዩ እሱ። ይነሰንስ ኣይምልከተካን እዩ ክብል ከለኹ ኣይትሓልፎን ኢኻ ማለት ኣይኮነን። ተረዲኹም ደለኹም? እሱ ግን ንዓኻ መስርሕ እዩ፣ መስርሒኻ እዩ። ነቲ ፍጻሜኻ ምስ ለበስካዮሲ፣ ተረዲኹምኒ? ነቲ ፍጻሜኻ ብቑዕ ማእታን ክትኮን ብዛዕባኡ ክዛረብ እየ። ሕጂ ግን ኣነ ደልየ ደለኹ፣ እስኪ ፍጻሜ ክርኢ እስኪ በሉ፣ ኣሜን። እስኪ ፍጻሜ ክርኢ በሉ እስኪ ዓው ኢልኩም። እስኪ ፍጻሜ ክርኢ በሉ እስኪ ዓው ኢልኩም። እስኪ ዓው ኢልኩም ፍጻሜ ክርኢ በሉ። ሃሌሉያ። ኪዱ ናብ መጽሓፍ ቅዱስና ደሎ ኩላቶም ራእዮ። እግዚኣብሔር ንደቂ እስራኤል ኣብ ግብጺ መጀመርያ ህልው ኩነታቶም ነጊርዎም። በቃ ህልው ኩነታቶም እንታይ ነይሩ ተኣልኩምን? ይሄ ንብዓት። ህልው ኩነታቶም እንታይ ነይሩ? ብኽያት። ህልው ኩነታቶም እንታይ ኢሉ? ኣነ ኢሎም ምሽ ንሙሴ፣ ጸበባ ህዝበይ፣ ሽግር ህዝበይ፣ ጭንቀት ህዝበይ፣ ፍርሒ ህዝበይ፣ ስቅያት ህዝበይ ርእየ እየ ኢልዎ። ህልው ኩነታቶም ፈሊጠ። ብድሕሪኡ ናይ ማእኸል ኣይነገሩን። ኣብ መንገዲ 40 ዓመት ክኸውን እዩ፣ ምድረ በዳ ኣሎ፣ ሽግር ኣሎ፣ ኣትማን ኣለዉ፣ በቃ ገለ ተሸጊርኩም ምድሪ ተኸፊታ ኖ፣ ኖ፣ ኖ። እንታይ ኢሉ እስኪ ብድሕሪ እንታይ ኢሉ? ኣነ ኢሉ ናብታ መዓርን ጸባን እተውሕዝ ምድሪ ከእትዎም። እስኪ ድገሞ፣ እንታይ ኢሉ እስኪ? ህልው ኩነታቶም ቅድም ነጊርዎ ንሙሴ ኣይኮነን ድዩ? ካልኣይ እሱ እስኪ ንገርኒ፣ ካልኣይ እንታይ ኢልዎ? ፍጻሜኦም ነጊርዎ። እንታይ ኢሉ ነጊርዎ? ናብታ መዓርን ጻባን እተውሕዝ ምድሪ። በቃ እንጀራ ድኽነት ዘይትበልዓላ፣ በቃ ዘይሰራሕካዮን ኣባይቲ፣ በቃ ከመይ ዝኣምሰለ ኣዳራሽ፣ ዘይኮዓትካዮ ዕለታት፣ በቃ ዘይሓረስካዮም ሕርሻታት፣ በቃ ምዕራፍ 8 ኣንብብዎ። በቃ ምዕራፍ 8 ዘዳግም ኣንብብዎ። በቃ ኣፍካ ማይ ድመልእ። በቃ እግዚኣብሔር ከምኡ እዩ። እስኪ ንገርዎ። ሃሌሉያ። ሰይ። እንኳዕ ከምኡ ኮነ። እስኪ ኣሜን በሉኒ። ኣሜን። ናይ ማእኸል ተነግረካ ኸዳ፣ ናይ ማእኸል ተነጊርካ እሞ ነቲ ፍጻሜ ኣይደልዮን እየ ክትብል። ኣይደልዮን እየ ክትብል። ነቲ ማእኸል ደሎ፣ እስኪ የመሃሉ ኣይነገርን በልዎ እስኪ ጎረቤትኩም ደሎ። ኣሜን። የመሃሉ ኣይነገርን። የመሃሉ፣ እስኪ በልዎ እስኪ፣ ኣይነገርን። እግዚኣብሔር ጥዑም ዜና ጥራሕ እዩ ዝነግረካ። በቃ ስለምንታይ ከምኡ ሓሲብኩም ኣይትፈልጡ? ሃሌሉያ። ስለምንታይ ኣምላኽሲ፣ ስለምንታይ እዩ ናይ ማእኸል ዘይነግረካ? ኣሜን። ስለምንታይ ናይ ማእኸል ዘይነግረኪ? ንዳዊት ኣምጻ ኣቢሉ ዘይቲ ፍስስ ኣቢሉ፣ "እስኻ ጓሳ ዲኻ? ወዲ እሰይ ዲኻ?" ንዓበል ተቐባእ ዘይቲ ሽራራራራ። You're a king በቃ። ጓሳ ኢኻ። በቃ ሽዑ ኸኣ ንጉስ ኢኻ። እዚ ናይ 13 ዓመት ከርተትኪ እሱ ኣይንገርን። እስኪ ኣይንገርን ይበሎ ጎረቤትኩም ደሎ። ኣሜን። እሱ እሞ ኣይንገርን ይበሎ በቃ። እሱ ኮሌጅ ይበሎ። ሃሌሉያ። እሱ ኮሌጅ እዩ። ሃሌሉያ። ደስ ኣይብሎም? ኣነ እዛ ናይዛ ዓዲ ኪንደርጋርደን ብጣዕሚ እየ ድፈትዋ። ኪንደርጋርደን ትፈልጡ ኢኹም? ምሻከይ ኪንደር ክውድኡ ከለዉ ብምንታይ እዮም ዘመርቕዎም? ትፈልጡ ዲኹም? እስኪ፣ አ? ብምንታይ? ብጋውን እዮም ዘመርቕዎም። ኣብ ኪንደርሲ እንታይ ገብሮም? ጋውን ገይሮም በቃ። ጋውን በቃ። እስኻ ደስቲኒኦም እኮ እዮም ዝነግርዎም ዘሎ። I like it። እስኻ ዶክተር ኢኻ፣ እስኻ ፕሮፌሰር ኢኻ፣ እስኻ ኢንጂነር ኢኻ ማለቶም እኮ እዩ በቃ። እቲ ኣብ መንጎ ዘሎ ናይ 17፣ 18 ዓመት ግን ኣይንገርን እዩ። እስኪ የመሃሉ ኣይነገርን በልዎ ጎረቤትኩም ዘሎ። እስኪ ኣይንገርን እዩ በልዎም። እስኪ ኣይንገርን። ኣሜን። ፍጻሜኻ እዩ ዝንገረካ። እግዚኣብሔር ይመስገን። ከምዚ መርዓ ሪኢኹም ኣለኹም? ኣነ መርዓ ደስ እዩ ድብለኒ። መርዓ ብምንታይ ድጅምር? ብግራጁዌሽን ይጅመር። እስከ ብግራጁዌሽን እስከ በሉ በቃ። በቃ ብሰለብሬሽን ደይኮነ ድጅመር። ኣሜን። በቃ እልል ትብል፣ ተጣቕዕ፣ ትዘልል፣ ትበስዕ፣ ሆ ትብል በቃ። እቲ ጉዕዞ ግን ስዑ መዓስ እዩ ድሕሪ ግራጁዌሽን ግን ሄልካ ይጅመር። እስኪ ጽቡቕ እዩ፣ ብግራጁዌሽን ምጅማር ጽቡቕ እዩ በልዋ፣ ጸገም የለን። ምስ ሓደ ሓውሲ ንሓደ ፓስተር ኦርደይን ክንገብሮ ንኸይድ ነርና ማለት እዩ። እዚ እናኸድና ከለና እንታይ ኢልኒ እቲ ምሳይ ዝነበረሲ፣ ኣይ ኢልኒ፣ ኣይ ኢለዮሲ፣ መቸም ሕጂ ደስ ክብሎ እኮ ኢልኒ። ዋው ደስ ይብሎ ገለ ኢለ ከዓኒ። እዋ እሞ ፓስተር ኢልኒ፣ እወ፣ እቲ ብድሕሪኡ ደሎ ኸ ኢልኒ። ኣንታ ድሕሪኡ ደሎ ሲ ኣምላኽ ፈልጥ። ኣሜን ዶ? በቃ ኦርደይን ክትግበር ከለኻ ጽቡቕ እዩ። ኣይኮነ እንዲ? ኦርደይን ክትግበር ከለኻ ጽቡቕ እዩ። ግን ስለምንታይ ኢልኩም ሓሲብኩም ኣይትፈልጡ? ስለምንታይ ኣምላኽሲ ዋላ ንእሽተይ በቃ ንኤርምያስ ርኢኹም ኣለኹም? ኤርምያስ እስኻ ቆልዓ ኢኻ፣ እስኻ ከምዚ ኢኻ፣ ገለ መለ በቃ። ግን ኣነ ኣብ ኣህዛብ እንታይ ገይረካ ኣለኹ? ነቢ ገይረ ቀቢአካ ኣለኹ። You are a prophet ኢሎ በቃ። ፕሮፌት፣ እስኪ ፕሮፌት እስኪ በሉ፣ ኣሜን ዶ? You will be a prophet for nations። እንታይ በቃ፣ ኖ፣ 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 ገለ መለ ዝቕበል። ኣብ ቃል እግዚኣብሔር መጺኡ ድማ ኣፈይ ተንከየ። ኣፉ ምስ ተንከየ ሽዑ በቃ ኣብ ልዕሊ ህዝብታትን መንግስታት እንታይ ኢልዎ? ከተፍርስ፣ ከተዕኑ፣ ከተጥፍእ፣ ክትነቅል፣ ኣድላይ ተኾይኑ ክትነድቕ። ኣሜን። ከተዕሪ ኣቒመካ ኣለኹ። ደስ ኣይብልን? ኣብ ማእኸል ግን በቃ ወይ ኣነ ኤርምያስ ሪኦሞ ደሎ ወይ ኣነ ትካል በቃ ጨኒቕዎ እንዲ ኩሎም ትፍ ኢሎሞ፣ ንሕረዶ፣ ንቕተሎ፣ ንጥፋእ ገለ እንዲዮም ድብሉ። ናብ ኣዲኡ ኸይዱ፣ ኣትነይ ኢልዋ፣ ኣትነይ፣ ኣትነይ፣ ኣነሲ ኢልዋ፣ ኣይለቃሕኩ፣ ኣይተለቃሕኩ። ካን እንታይ ኢልዋ? በቃ ሳንስ፣ ካን ሰብኣይ መርገም ኮይነ፣ በቲ ተኾትኩ ንሕረዶ፣ በቲ ንቕተሎ፣ ንቕተሎ፣ በቲ ተረዲኹም? በቃ ኣነ ድሕሪ ሕጂ፣ በቃ በዚ ስም እዚ ኣይንበን። እስኪ የመሃሉ ኣይነገርን በሉ በቃ። እስኪ ኣብ ማእኸል ዘሎ ምስጢሩ ኣይንገርን እዩ በቃ። ስለምንታይ ግን? ስለምንታይ ኣምላኽስ ዋላ ንእሽቶ ንሙሴሲ ግን ኣብ መንገዲ ገለ ንምንታይ ከምኡ ደይበሉ? ንኤርምያስ ግን ኣብ መንገዲ ግን ማለትሲ ምርር ክትብለ። ንዳዊትሲ እንታይ ኮይኑ ዘይተኸፍስሰሉ ከሎሲ ጎጭ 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 ከብለሉ ከሎሲ ቀባእባእባእባእ እናበለ እንከሎሲ ሞሞንቶ ሞሪያ ደይበሎ እንታይ ኮይኑ? ከምቲ ላስት ዊክ ዝመሃርኩኹም ማለት እዩ። እንታይ ኮይኑ ከምኡ ደይበሎ? ንዮሴፍሲ ተረዲኹም ደለኹም? ብሪቕሪቕ ድብል ክዳን በብዓይነቱ ተኸዲኑ ሕልሚ ክሕልሞ ከሎ በቃ 12 ነገድ በቃ ኣቦኡ ኣዲኡ በቃ ክሰግድሉ ከሎ በቃ ረኣዮ በቃ። ንምንታይ ደኣ እቲ ኸርተት፣ እቲ ኣብ ዔላ ምድርባይ፣ እቲ ኣሕዋቱ በቃ ክቐትልዎ ምድላዩ፣ እቲ እንዳ ጳጢፋራ ወዲ 17 ዓመት ንምንታይ ደኣ ኣምላኽሲ ቁሩብ ካብኡሲ ክፍት ኣቢሉሲ ኣብ ቴሌቪዥን ግብር ኣቢሉሲ እዚአን ከኣ ኣለዋ ደይበሎ? እስኪ ናይ ማእኸል ኣይነገርኒ በልዎ። ኣሜን። ናይ ማእኸል ኣይነገርኒ። ኣነ ዝረኸብክዎ መልሲ ዶ ክነግረኩም? እግዚኣብሔር ፍጻሜኻ ጥራሕ እናረኣኻ ክትከይድ እዩ ዝደልየካ። እስኪ ንገሩለይ ጎረቤትኩም ዘሎ በቃ። ኣሜን። እስኪ በልዎ እስኪ ፍጻሜኻ ጥራሕ እንዳረኣኻ ክትከይድ እዩ ዝደልየካ። ንገርዎ ዶ ዓው ኢልኩም ዱዳ በልዎ። ኣብዚ ንቀሪብኩም ሲ ፍጻሜ ያዕው በልዎ እስኪ። ፍጻሜኻ ጥራሕ እንዳረኣኻ ክትከይድ እዩ ዝደልየካ በልዎ፣ በልዎ። ፕሬዝ ጋድ። ዋላ ኣብ ቅድሚኹም እንተሎ ወይ ድሕሪኹም እንተሎ። This is the principle of God. በቃ። ናይ ኣምላኽ መርሆን። ሃሌሉያ። ፕሬዝ ጋድ። ኣምላኽ እንታይ ይደሊ ተዳልኩም እንሄ? እስኪ ፍጻሜኻ እስኪ በሉ። ሃሌሉያ። እስኪ ፍጻሜኻ በሉ። ብፍላይ ኣብ ሓድሽ ኪዳን ድማ ኤፌሶን ምዕራፍ 1 ኣንብብዎ። በቃ ውዱእ ምኽሪ ኣምላኽ ጥራሕ እዩ ዝነግረካ። ብዛዕባ ሕማም ኣይኮነን ዘውሪ። እንታይ ደኣኒ? ብዛዕባ ፈውሲ ዘውሪ። ፍጻሜኻ ኣጀ ንኽሓዶ ኣይኮንኩን ድብል ዘለኹ ነጊረኩም እያ። ዶንት ዲናይ ኢት ኢለኩም እየ። ግን ህልው ኩነታትካ ትርኢ እንተ ደኣ ኾንካ ጥሒልካ ኢኻ ትተርፍ። ጥሒልካ ኢኻ ትተርፍ። ኣይረኣኹሞ እንዲ ምዕራፍ 14 ኣንብቦ። ምዕራፍ 14 ማቴዎስ ተንብቦ ከለኹም ኢየሱስ ተሳገሩ ኢልዎም። ኣብዚ ቦታ ናብቲ ሓደ ተሳገሩ ኢልዎም። ንሳቶም ከዓ ሕራይ ኢሎም ዓዲ ሰላም ኢሎም በቃ ተሳገሩ ጀሚሮም። ተረዲኹም ደለኹም? ተደኣ ካብ መንገዲ ግን ነጊርዎም ኢየሱስ ኣብ መንገዲ ግን ንእሽተይ ማዕበል ተጋጢሙኩም ጴጥሮስ ደሓን ክኢላ ኢኻ ንስኻ ነቲ ማይ ጭንጉዕ ጭንጉዕ ተብሎ በቃ እታ ጀልባ ከምዚኣ ትገብሮ ከምዚኣ ጌርኩም ኖ ኖ ኖ ኖ ተሳገር ጥራሕ ኣብ ማዕዶ ክጸንሓኩም። በቃ ነውፂ ኾነ ብለና። በቃ ነውፂ ጸልማት እዩ። ሳልሳይ ምቃል ለይቲ ጸልማት እዩ። እስኪ ምን እንደለኹም ሸምበቧ እዩ። ትረዲኦም ማዕበል እዩ ነውፂ ኮይኑ ብለና። ወያ መርከብ ተናዊፃ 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 በቃ ክእለቶም ኩለን ተወዲአ። እንታይ ይብለና? በቃ ግን ደስ ዝብለኒ እስኪ ደስ ዝብለኒ ሃሌሉያ። ግን እመኑኒ ዘበርትዓካ መልኣኽ መጽእ እዩ። ኣሜን ክሰምዕ እስኪ እስኪ ኣሜን በሉኒ። ወዲ ኣምላኽ ግን ይግለጽ። ኣይገድፈካን፣ ፍጹም ኣይገድፈካን። ከምዚ ናይ ነስሪ ርኢኹም አይደለኹም? ደቃ ምብራር ከተወላምዶም ከላ ገና እኮ መንገብጎም ምኽፋት ዘይለመደ ካብ ሰማይ ትድርብዮም በቃ ውይ እናበለ እዮም ዝወርዱ። እናበሉ ነፊሮም ኣይፈልጡን እዮም። ካብ ላዕሊ እያ ትድርብዮም። ልክዕ መሬት ፈጠቕ ኢለ ክብሉ ከሎ ችው ኣቢላ እንታይ ትገብሮ መሲልኩም? ትፈልጡ ኢኹም ናይ ብሓቂ ኣደ ብኣሞ የንብቦ ነይረ ናይ ንስሪ ስፒድ በቃ ንተመንሲ ተመን ትፈልጡ ኢኹም ብጣዕሚ ፈጣን እዩ። ተረዲኹም ዘለኹም? ልክዕ ካብ ሰማይ ክሪኦን ተረዲኹም? ተመን ኣነ ርእየ ኣለኹ። ተመን ልክዕ እንታይ ዝገብር መጀመርያ ክወፅእ ከሎ ካብ ጉድጓዱ ርእሱ ጥራሕ እዩ ደውፅእ። ርእሱ ውፅኡ እንታይ ዝርኢ ተዳልኩም እንሄ ንስሪ ከይህሉ ጥራሕ እዩ ትርኢ። ናምበር ዋን ጸላኢኡ ንስሪ እዩ። እንዲያ ኢሉ ርእሱ ቀልቂሉ ምህላው እንደ ምህላው እናረኣየ ከሎ ንስሪ ካብ ሰማይ እኮ እዩ ዝብለኩም ዘለኹ። ነዚ ርእሱ ጥራሕ ድወፀ ተመን ይሪኦ። ካልእ ኣካሉ ካይወፀ ከሎ ከምዚ ሚግ ደሪኹ ተክ ኣቢሉ ሒዝዎ ይድኸይድ። ኣሜን። ተክ ኣቢሉ ሒዝዎ ይድኸይድ። በቃ እቲ ውግእ ኸዓ ይቕይሮ። እዚኣስ እንተሓን ውፅእ ዝበለት እንዲያ ካብ ኣርእስተይ ግን ደስ ትብለኒ ስለ ዝኾነት ክዛረበኩም። ገይ ምቕይሮ እዩ። ንስሪ እንታይ ድገብር ትዳልኩምኒ? ኣብ ምድሪ ይዋጋእን እዩ። እስኪ ኣብ ምድሪ ኾንካ ኣይትዋጋእ በልዎ እስኪ። ኣብ ምድሪ ኾንካ ኣይትዋጋእ በልዎ። ነቲ መርዛም ድበሃል በቃ ናይ መወዳእታ ጉልበታም ድበሃል ተመን ኮብራ ድዩ ዋትኤቨር እንታይ ድገብሮ ንስሪ እንታይ ድገብሮ ተረዲኹም ዘለኹም? መጀመርያ በዘን ኣእጋር ቀብ ኣቢሉ ድሕዞ። ርኢኹም እንተኾንኩም በዚአን ኣፅፋሩ ከምዚኣ ገይሩ ክሳዱ ቅርቅር ይደብለን። ኣብዚ ንዋጋእ ኢና ይድብሎ። ኣብዚ ኣይንፃወትን ኢና ንዋጋእ። እንታይ ድገብሮ መሲልኩም? ሓፍ ኣቢሉ ድወስዶ። ተመን ካብ ምድሪ ሓፍ ተደኣ ኢሉ ፌንት እዩ ድኸውን። ወረ ኣድላይ ተኾይኑ እንታይ ገብሮ መሲልኩም? ኣልዕሎ። ብመጠን ዝለዓለ ኦክሲጅን ተመን ብሪዝ ክገብር ኣይክእልን። ኣብ ኮሎ እንታይ ድኹም ዘለኩም? ፌንቲ ድኹም። ተረዲኹም? ሽዑ መጻወቲ ገብሮ ማለት እዩ። ኣድላይ እንተኾይኑ ካብ ላዕሊ ፈጠቕ ኣቢሉ ድርብዮ። ካብ ላዕሊ ክድርበ ከሎ ተመን ባላንስ የብሉን። ስቕ ኢሉ እዩ፣ ከምዚ ዝሞተ ከምዚ እዩ ዝወድቕ። ኣብ ከውሒ ፈጨቅ ኣብሎ ማለት እዩ። እንታይ ይገብሮ እስኪ ንገሩኒ? ነቲ ውግእ ይቕይሮ። ኣብ ምንታይ ይቕይሮ እስኪ ንገሩኒ? እስኪ ኣብ ሰማያት እስኪ በሉ። ሃሌሉያ። እስኪ ኣብ ሰማያት እስኪ በሉ። ኣብ ሰማያት እዩ ዝቕይሮ። በቃ ካብ ምድሪ ውፅኡ ሒዝዎ በቃ ኣብ ሰማይ ይድኸይ። ኣብ ሰማይ ምስ ከደ ሽዑ እንታይ ምንታይ ገብሮ? መጻወቲ። እስኪ መጻወቲ በሉ እስኪ። መጻወቲ ይገብሮ። መጻወቲ ይገብሮ። ንሕና ድማ ንኣምላኽ ምቅልስና ምስ ሕልቅነትን ምስ ስልጣናትን ብጸልማት ገዛእት ናይዛ ዓለም እዚኣን ምስ እኩያት መናፍስቲ ኣብ ምንታይ ድብለና? ኣብ ሰማይ። ሰይጣን ድሕር ኣብዚ ምድሪ ክከራኸረካ፣ ኖ፣ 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 ንዓ በሎ። ተረዲኹም ደሎም? ትረስቲሊ ናበይ እስኪ፣ እስኪ ኣብ ሰማይ እስኪ በሎ። ኣብ ሰማይ በቃ። ነዚ መርዛም ድኾነ ተመን፣ ነዚ መርዛም ድኾነ ሽግርካ፣ ነዚ መርዛም ድኾነ ናይ ሓዳር ዲ ናይ ውላድ፣ ኔም ኢት በቃ። እንተ ደኣ ኣብዚ ምድሪ ክትጋፈጦ ጀሚርካ፣ you lost the game። እስኪ ኣብ ሰማይ ዶ ወስዶ በሉ እስኪ። ኣብ ሰማይ ዶ ወስዶ፣ እዚኣ ቲፕ እያ። ናብ ዋና ሓሳበይ ክምለስ፣ እግዚኣብሔር ይባረኽ። ስለዚ ኣምላኽ ደስቲንኻ እንዳረኣኻ ክትከይድ እዩ ዝደልየካ። እንታይ ኢልኩም ኣምላኽ? ኣብ ቅድሜኻ፣ ኣብ ቅድሜኺ እትሪኦ ፍጻሜኻ እንተ ደኣ ኮይኑ፣ ብምንም ተኣምር ኣይትሕለል። You will never ever give up። ኣነ ተስፋ ኣይቆርጽን። ኔቨር። መሬት ቀውጢ ኮይኑ፣ I will never give up። እንታይ ደልኩም ክነግረኩም? ኣነ ፍጻሜ ድሪ እዩ። ከም ደርሆ ምድሪ ምድሪ ተሪኢኻ ደኣ ሓሰኻ ጥራሕ ኢኻ ትርኢ። በፍጹም። ኣሕዋተይ ስምዑኒ፣ ናይ ልበይ ምኽሪ ክነግረኩም። ኣሜን። እግዚኣብሔር ዳሃበካ ቃል ተስፋ ኣሎ። የብለይ እንተልካ ኣንብቦ መጽሓፍ ቅዱስ። ተረዲኽን? ልዕሊ 700፣ 800 ቃል ተስፋታት ኣሎ። 8000፣ 7000፣ ኣረ ነው። ቃል ተስፋ ኣለካ። ግራብ ኢት። ብዛዕባ ጥዕናኻ ሓዝ ቃል ተስፋ። ብዛዕባ ሓዳርካ ቃል ተስፋ ሓዝ። ብዛዕባ ደቅኻ ቃል ተስፋ ሓዝ። እስኩም ደለኹም? ብዛዕባ ኣገልግሎትካ ቃል ተስፋ ሓዝ። ቃል ተስፋ ክህልወካ ኣለዎ። ኣሜን። ቃል ተስፋ እንድሕር ደይብልካ ኮይኑ ጸላኢ መጻወቲ እዩ ድገብረክ ክብለክ ኣለኹ ኣነ። ፍጻሜኻ ክትርኢ እንተዘይክኢልካ፣ ፍጻሜኺ ክትርኢ እንተዘይክኢልኪ፣ ኣጋንንቲ መጻወቲ እዩ ዝገብረክ። መልህቕ የብላን። መልህቕ ደይብልካ ጃልባ ኢኻ። መልህቕ ደይብላ ጃልባ ዝመጸ ንፋስ እዩ። በቃ ትፈልጡ ኢኹም። ምስ መርከብ ብጣዕሚ ዓባያ ኣብ ማይ ግን ሜዳ በቃ ከምዝን ከምዝን ትብል መልህቕ ዳሕ ደይብላ ነገራት ትፈልጡ ኢኹም። ባያንት ፎርስ ትበሃል ኣሎ። በቃ ንፋስ ነው ነጀው ደብሎ ማለት እዩ። መልህቕ ግን እዛ ንእሽተይ መልህቕ፣ እዛ ንእሽተይ መልህቕ ኣብ ባሕሪ ትድርብያ ግና ነዛ ዓቢ መርከብ ክናወጽ ድግብኦ ጸጥ ተብሎ። መጽሓፍ ቅዱስ ቃል ተስፋ መልህቕ። ስለዚ ነቲ ቃል ተስፋ ሒዝካ ድረእ ትገብሮ። በቃ ስእሊ ትሰርሓሉ። ናይ ኣብርሃም ታሪኽ ይሕዘልኩም ዘለኹ። እዚኦም ዘለዎም ኣብርሃም ውላድ የብሉን። ትፈልጡ ኢኹም እቲ ታሪኽ። ሪፍሬሽ ጥራሕ ክገብረኩም እየ። ዝሪኦ ኣልኣዛር በዓል ደማስቆ እዩ። ኣብ ቅድሚኡ ቅጅል ቅጅል ዝብሎ። እቲ ዝዓበየ ግድል ናይ ኣብርሃም ናይ ጥዕና ኣይኮነን። ኣደኖ ናይ ምንታይ ጸገም ከም ድለኩም ኣይፈልጥን። ናይ ኣብርሃም ዝዓበየ ግድሉ ናይ ዘርኢ ጉዳይ እዩ። እግዚኣብሔር በቃ ምጽእ ውጽእ ምስ በለ ድሓን እዩ። ብገለ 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 ተባሪኹ። ኣብ ገዝኡስ 317 ነይሮም ዕጡቓት ከማን። ተረዲኹም? ብሚሊታሪ ኮነ ሴኩሪቲ ኮነ ነይሩ ጸገሙ። እታ ዝዓበየት ግድሉ ናይ ኣብርሃም እንታይ ነይራ ዳልኩምኒ? ናይ ውላድ ጉዳይ። ዝዓበየ ግድል ናይ ኣብርሃም። ስለዚ ሰይጣን ከኣ እዚኣ እዩ ዝረክብ። መብዛሕትኡ ግዜ ግን እንብሎ ኣለና፣ በዝን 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 ተባሪኸ፣ ግን በዚኣ ንብሎ ኣለና። ሰይጣን ሓንቲ መውግኢት እዩ ዝበዝሕ፣ ዝበዝሕ ሰባት፣ ኣነ ብዙሓት ኣብዚ ንፋለጥ እንዲና፣ ናይ መብዛሕትና ሓንቲ መውረዲት ኣላቶ። በቃ ካብ ዝደየብካዮ ዘውርደልካ። ወይ ናይ ገሊኹም ጥዕና ክትከውን ትኽእል፣ ናይ ገሊኹም ሰባት ክኸውን ይኽእል፣ ናይ ገሊኹም ኣገልግሎት ክኸውን ይኽእል፣ ናይ ገሊኹም በቃ ውላድ ክኸውን ይኽእል፣ ናይ ገለ በቃ ግን ጸላኢ መውረዲ ዝጥቀመላ ኣላቶ። ካብ ዝደየብክዮ ዘውርደኪ፣ ካብ ዝደየብካ ስቕ ኢሉ ርእየካ፣ ድሓርታ ስካላ እልየ የብላ። ኣነ ግን ነግረኩም፣ ኣብርሃም እቲ ዝዓበየ ጭንቀቱ፣ ፍርሓቱ፣ ተስፋ ምቑራጹ እንታይ ንዳልኩም? ናይ ውላድ ጉዳይ። ስለዚ ንኣልኣዛር ይድር፣ ኣልኣዛር በዓል ደማስቆ ኾርሰኒ። በቃ እዚ ዘረብኡ። ኣልኣዛር በዓል ደማስቆ ኾርሰኒ። ፍርሃቱ፣ ስግኣቱ። ግን እግዚኣብሔር ከምዚ ኢልዎ፣ ሽዑ እግዚኣብሔር ይባረኽ። ዝረአ ሂቦ፣ እስኪ ዝረአ የድልየካ እስኪ በሎ፣ ሃሌሉያ። እስኪ በሎ፣ ዝረአ የድልየካ ይበሎ። ምክንያቱ ሰይጣን ቅድሚ ሕጂ ዝምሂረኩም እየ፣ ብዝረአ እዩ ዝዋጋእካ። ስእልታት እዩ ዝፈጥረልካ። ነቲ ስእልታት ፈጢሩ ሽዑ ኣብ ህይወትካ ኣካል ከም ዝለብስ ዘሎ ገይሩ የርእየካ። እግዚኣብሔር ግን ንኣብርሃም ደስቲኒኡ ክነግረካ ዶ ኢልዎ፣ እቲ ዝበልኩኻ ክገብረልካ ኢልዎ። ግን ኣብርሃም ስእሊ ክገብረሉ ይከኣለን። ብቐትሪ ኣልኣዛር፣ ብለይቲ ኣልኣዛር ናዳ ክጭነቕ ምስ ጀመረ፣ ኣንብቦ ኢኹም። ምዕራፍ 13 ኣለኩም፣ ምዕራፍ 15 ኣለኩም። ኣነ እታ ናይ ምዕራፍ 13 ካብ ፍቕዲ 14 ክወስዳ እየ። እግዚኣብሔር ይባረኽ። ስለዚ እምበኣር እንታይ ይብል ኣለኹ ሎም መዓልቲ? ደስቲኒ። ኣብ ኔክስት ከም ፍቓድ ኣምላኽ ከመይ ጌርና እቲ ናይ ማእኸል ክንዛረብ ኢና ማለት እዩ። ሎም መዓልቲ ግን ከምቲ ቃል ኣምላኽ መሰረት መጀመርያ ህልው ኩነታትካ፣ ድሓር ከዓኒ ፍጻሜኻ እዩ ዝነግር ምስ በለ ስለ ዝበልኩኹም፣ ዘፍጥረት ምዕራፍ 13 ካብ ፍቕዲ 14 ከምዚ ይብል። ሎጥ ካብኡ ምስ ተፈለየ ድማ ይብል፣ እግዚኣብሔር ንኣብርሃም፣ ኣዒንትኻ ቋሕ ኣብል እሞ ኣብዛ ዘለኻዮ ቦታ ንሰሜንን ንደቡብን ንምብራቕን ንምዕራብን ኣቢልካ ጠምት ኢልዎ። ንሳ ኸኣ፣ እዛ ንስኻ እትሪኣ ዘለኻ ኩላ ምድሪ ንዓኻን ንዘርእኻን ንዘለኣለም ክህበካ እየ። ንዘርእኻ ድማ ከም ሓመድ ምድሪ ክገብሮ እየ። ሰብ ሓመድ ምድሪ ክቖጽር ዝኽእል እንተኾይኑ፣ ዘርእኻ ኸኣ ይቑጸር። ንዓኻ ክህበካ እየ። ተንስእ፣ ነዛ ምድሪ እዚኣ ብምንዋሕን ምግፋሕን ኪድ በሎ። ኣብርሃም ድማ ድንኳኑ ኣልዓለ። ናብቲ ናብ ኬብሮን ዘሎ ድዋታት መምሬ መጺኡ ኸኣ ኣብኡ ተቐመጠ። ኣብኡ ድማ ንእግዚኣብሔር መሰውኢ ሰርሐ ይብለና። ኣምላኽ ይባረኽ። ሃሌሉያ። እግዚኣብሔር እንታይ ኢልዎ ተልኩምኒ? ክትቆጽሮ ትኽእል እንተ ደኣ ኾንካ ኢልዎ። ሃሌሉያ። ክትቆጽሮ ትኽእል እንተ ደኣ ኾንካ። ሃሌሉያ። ምዕራፍ 15 ግዜ ብላ ኣንብብዎ ድማ እግዚኣብሔር እንታይ ኢልዎ? በቃ ንህዝብኻ ከም ከዋኽብቲ ሰማይ ከምኡ ድማ ከም ሕጻ ምድሪ ከብዝሓካ ኢሉ። ስለዚ ኣብርሃም እንታይ ድገብር ትደኣልኩምኒ? ሰለስተ ሰበኽካ ሰይጣን ኣይገድፈካን እዩ። ኣመላኽታኻ ስጋዕ ዝቕየር፣ ኣመላኽታኺ ስጋዕ ዝቕየር ጸላኢ ኣይገድፈካን እዩ። He will never leave you። ኣብዚ ክሳዕ ደይሰዓርካዮ፣ ኣብዚ ክሳዕ ደይሰዓርክዮ ጸላኢ ኣይገድፈካን። ኣብዚ ክትስዕሮ ክትክእል ኣለካ። ኣብዚ ክትስዕርዮ ክትክእል ኣለኪ። ስለዚ እግዚኣብሔር እንታይ ኢሉ? ኣብርሃም ኢሉ፣ እወ፣ ኣመለኻኽታኻ ክቕየር ኣለዎ፣ ኣረኣኻ ክቕየር ኣለዎ። ኦኬ ኢሉ፣ እንታይ እዩ ክገብር ኢሉ? ሽሙ ቀይርሉ። ኩሉ ሳዕ ድጽዋዕ፣ በቃ፣ ኣቦ ብዙሓት፣ ሽም ሰበይቲ ቀይርሉ። በቃ፣ ንግስቲ፣ ኣደ ብዙሓት። ስለዚ ራእይ እንታይ ድገብሮ ደሎ መሲልኩ? ኣመላኽትኡ እዩ ድቕይሮ ደሎ። በቃ፣ እግዚኣብሔር ብሬን ዎሽ እዩ ድገብሮ ደሎ። ኣተሓሳስባ ለውጢ እዩ ዝገብረሉ ደሎ። እዚ ጥራሕ ኣይኮነን። ብቐትሪ ክኸውን ከሎ ሕጻ ምድሪ ርአ ኢልዎ። ብምሸት ክኸውን ከሎ ድማ ንከዋኽብቲ ርአ ኢልዎ። ስለዚ እንታይ ዝገብሮ ደሎ? ሰይጣን መጺኡ ኣልዓዛር ኢልዎ። ኖ፣ ኣልዓዛር ኣይወስደንን እዩ። ራእዩ ናይ ኣብርሃም ግድል ድማ ቀሊል ግድል ካይመስለኩም። ምናልባት ንኩልና ኣብዚ ዘጋጥመና ግድል ምስ ናይ ኣብርሃም ክወዳደር ኣይክእልን እዩ። ምናልባት ከዓ ክወዳደር እውን ይኽእል ይኸውን። ኣብርሃም ሰበይቱ ጓል 90 ዓመት ዝኾነት እያ። መጽሓፍ ቅዱስ ምዕራፍ 4 እንተ ደኣ ኣንቢብኩም ካብ ፍቕዲ 18 ሮሜ እንታይ ድብለና? ሙማት ስግኡን ሙማት ማህፀን ሳራን ይርኢ ነይሩ። ካብ መዓልቲ ናብ መዓልቲ፣ ተረዲኹም ዶ? ተስፋ ድባል እናተጸንቀቐ እዩ ድኸይድ። እስኩም ዶ? ተስፉ እናተጸንቀቐ። ኣሜን። ሎሚ ምናልባት ጥዕናና ካብ ቤተር ናብ ወርስ፣ ናብ ወርስ ድኸይድ ኣሎ። ወይ ናይ ደቅና ጉዳይ፣ ወይ ናይ ሓዳርና ጉዳይ፣ ወይ ናይ ቤትና ጉዳይ፣ name it፣ እትዎ። ወይ ናይ ራእይና ጉዳይ እግዚኣብሔር ድበለና፣ ዕድመይ እናኸደ እዩ። ኣብ ወለዶ ቃል ተስፉ፣ ኣብ ወለዶ እቲ ዝበለኒ ትብሎ ኣለካ። ኖ። መዓስ ከም ንፍጸም ኣምላኽ ይባረኽ። ናትካ ጉዳይ ኣይኮነን። ናትኪ ጉዳይ እንታይ ደኣ ፍጻሜኻ ምርኣይ እዩ። ፍጻሜኺ እንተ ደኣ ርኢኺ፣ ፍጻሜኻ እንተ ደኣ ርኢኻ፣ ኣነ ነግረኩም ኣለኹ። By any means እቲ እግዚኣብሔር ድበለካ ክኸውን እዩ። እስኪ ኣሜን በሉኒ። እስኪ ክኸውን እዩ ድብል ሰብ ኣሎ? ሃሌሉያ። ኣነ እስኪ በሉ ምሳይ ኮንኩም፣ ፍጻሜ እየ ዝርኢ እስኪ በሉ። እስኪ ኣነ እስኪ በሉ፣ ሃሌሉያ። ፍጻሜ እየ ዝርኢ በቃ። ብቐትሪ ፍጻሜ ይርኢ በሉ እስኪ። ብለይቲ ፍጻሜ ይርኢ እስኪ በሉ። ኣብርሃም every minute, every second ንኣእምሩ እንታይ ገይሩ ተኣልኩምኒ? ቀይርዎ። ካብቲ ኣብ ከባቢኡ ዘሎ ንላዕሊ ነቲ እግዚኣብሔር ዝሃቦ ቃል ተስፋ ኣብ ህይወቱ ኣካል ኣልቢሱ። ናይ እግዚኣብሔር ቃል ክዛረብ ከሎ እንታይ ይብለና መሲልኩም? ሙማት ስግኡን ሙማት ማህፀን ሳራን እንዳረኣየ ንምእማን ግን እንታይ ገነ ብለና? በርትዕ እስኪ። ኩነታትካ እንዳኸፍአ ይኸይድ፣ እምነትካ ግን እንዳዓበየ ይኸይድ። ይከኣል እዩ። እስኪ ኣሜን በለኒ። ሃሌሉያ። ኩነታትኪ እንዳኸፍአ ይኸይድ፣ ነገራት እንዳኸፍኡ ይኸዱ፣ መልክዖም እናተቐየሩ መፁ። ሎሚ ብጫ ኮይኑ መፅእ፣ ፅባሕ ቀጠልያ ኮይኑ መፅእ፣ ድሕሪ ፅባሕ ቀይሕ ኮይኑ፣ መልክዑ እናቐየረ እናቐየረ ይመፅእ። ንስኻ ግን እንታይ ትገብር መሲልኩም? እምነትካ እንዳዓበየ፣ እስኪ እምነተይ እንዳዓበየ በሉ እስኪ። እስኪ እንዳዓበየ ይድኸይድ በሉ። ሃሌሉያ። ስለዚ ኩነታት ገሌና እንታይ ይመስለና መሲልኩም? ከምዚ እምን ኣቢልካስ ቅይር ድብል። እሰዮ ከምኡ እንተኾይኑ ኣምላኽ ይመስገን። ወይ ድማ ብፅድቂ ብቅድስና ገለ በቃ ሪኢኹም ኣለኹም። ዳዊት ሪኢኹሞ ህይወቱ ብፅድቂ ብቅድስና ኣምላኽ ብምፍራህ። ዮሴፍ ሪኢኹም ኣለኹም ብፅድቂ፣ ሓደ ሓደ ግዜ ከምኡ መስለና። ኣነሲ በቃ ብፅድቂ እናተመላለስኩ ከለኹ፣ ኣነ ብቅድስና እናተመላለስኩ ከለኹ፣ ኣነ ብፍርሃት ኣምላኽ ከመይ ገይሩ ከም ዝበፅሓኒ? ኣነ እቲ መርሆኹም ኣይኮነን። ትፍተን ኢኻ፣ እስኪ ትፍተን ኢኻ እስኪ በሉ። ሃሌሉያ። ትፍተን ኢኻ። ናህና ታራ ግን እንታይ ድኣልኩምኒ? ፍጻሜና ምርኣይ። ስለዚ ስእሊ ግበር። ሃሌሉያ። ስለዚ ስእሊ ክህልወካ ኣሎ። በቃ ብዛዕባ ደቅኻ ስእሊ ክህልወካ ኣሎ። ብዛዕባ ሚኒስትሪ ኣገልግሎትካ ስእሊ ክህልወካ ኣሎ። ተደሊኹም ኣብ ቅድሚ ገዛኹም ግበሮ፣ ተደሊኹም ኣብ ሽቓቕኩም ግበሮ። ኣነ ብዙሕ ቦታ እየ ዝልጥፎ። ኖ፣ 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 ከምዚ ብዛዕባ ጥዕናኹም ራእይ ክህልወኩም ኣሎ። ኖ፣ እዚ እዩ ኣነ በቃ፣ እዚ ፈውሲ ናተይ እዩ፣ ጥዕና ናተይ እዩ። ኣሜን። ሰላም ናተይ እዩ፣ ሓጎስ ናተይ እዩ። ሃሌሉያ። ኣብርሃም ምንም ኣብ ዘይተኸፍለሉ ዋጋ ኣብ ብሉይ ኪዳን እዩ ከምዚ ኮይኑ። ሙማት ስግኡን ሙማት ማህፀን ሳራን እናረኣየ ንምእማን በርትዐ እምበር፣ በቃ ነታ ዝተዋሃበቶ ተስፋ ብደይ ምእማኑ ብምውልዋሉ። ተረዲኹም ዘለኹም? ኣብ ህይወቱ ኣካል ክትለብስ ዘይትኽእል ኣይኮነትን እዩ ዝብለና። እኳ ዳ እንታይ ይብለና መሰለኩም? ኣብርሃም was fully persuaded ይብለና። ከንብበልኩም እዛ ጥቕሲ እዚኣ፣ ኣምላኽ ይባረኽ። ሮሜ ምዕራፍ 4 ከምዚ ይብል ናይ እግዚኣብሔር ቃል። ሃሌሉያ። ካብ ፍቕዲ 17፣ ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ ንምዉታት ከዘተንስኦ ንዘየለዉ ከም ህልው ዝጽውዕ ኣምላኽ፣ ከምቲ ብሁል ድማ ዘርእኻ ከምዚ ክኸውን እዩ፣ ተስፋ ኣብ ዘይብሉስ ብዙሕ ራእይ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ተስፋ ኣብ ዘይብሉ፣ ተስፋኻ ኣብ ዝጽንቅቕ ግዜ ኣመነ ብለና። ሽዑ ቀጺሉ ከምዚ ይብል፣ ኣስታት ወዲ 100 ዓመት ክንሱስ ሙማት ስግኡን ሙማት ማህፀን ሳራ እናረኣየ ንምእማን ኣይደኸመን። ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር ነታ ተስፋ ኣምላኽ ብዘይ ምእማኑ ኣይተወላወለን። ነታ ዝሃቦ ተስፋ ክገብራ ክእለት ከም ዘለዎ ኣጸቢቑ ተረዲኡ ነበረ እሞ፣ ስለዚ ድማ ንጽድቂ ትኾን። እታ ኣጸቢቑ ተረዲኡ ነበረ ትብል፣ fully persuaded ትብል። እዚኣ ንእሽተይ ኢለኩም ክውድእ እየ። ኣምላኽ ይባረኽ። Fully persuaded እንታይ ማለት እዩ መሲልኩም? ኣብርሃምሲ ተጠሚቑ ነይሩ። በዚ ተጠሚቑ ድብል ቃል ከማን ኣይገልጾን እዩ። ንኣብርሃም መጺኻሲ፣ ንኣብርሃም መጺኻ፣ ንስኻ ወዲ 100 ዓመት ኢኻ፣ ሰበይትኻ ድማ ጓል 90 ዓመት እያ። ክልተ ግዜ መኖፖዝ፣ 45፣ 45፣ ክልተ ግዜ መኖፖዝ ሓሊፉ፣ ክትወልድ ተስፋ የብላን። ስጋኹም ከኣኒ ናይ ዕድመ ጥራሕ ጉዳይ ደይኮነ ውና፣ ስጋኹም እውን መይቱ እዩ። ኣሜን። ድሌታትኩምሲ መይቱ እዩ። ተደኣ ኢልካ ኣብርሃም እንታይ ድገብረካ መሲልኩም? ኣጋር ገጹ ተጫማዲዱ ክኸውን ይኽእል እዩ፣ ሳራ ተጫማዲዳ ክትኸውን። ኣብርሃም ግን ይስሕቐካ። ከምዚ ሰባት ሪኢኹም ትፈልጡ ዶ? ርግጸኛታት ድኾን? ኣብርሃምሲ ልዕሊ 100 ፐርሰንት ርግጸኛ እዩ። Fully persuaded እዩ። እንታይ ድብለካ? ተጸሊልካ ኣለኻ ይብለካ። ኣሜን። ምናልባት ንዓኻትኩም እዚ ምሽ፣ እዚ ስክሪን፣ እዚ ስፒከር ጸሊም ኮይኑ እዩ ዝረኣየኩም ዘሎ። መጺኹም ተረዲኹም፣ ንሓደ ሰብ ግን ንርእሱ ጻዕዳ ኢሉ እንድሕር ኣሚንዋ ኮይኑ፣ ጸሊም ኢልኩሞ መጺኹም፣ he can't በቃ፣ ኖ፣ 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 ንዓይ ጻዕዳ እዩ ዝረኣየኒ ዘሎ እዩ ዝብለካ። ኣብርሃም ልክዕ ከምኡ እዩ። ሰባት ብደገ መጺኦም ክስሕቕዎ ክእሉ እዮም። ብደገ መጺኦም ተጸሊልካ ዲኻ ክብልዎ ክእሉ እዮም። ብደገ መጺኦም ብጥዕናኻ ኣይኮንካን ክብልዎ ክእሉ እዮም። ወላ ንባዕሉ ክትጽውዖ ከማን የሕፍረካ እኮ እዩ። ኣብርሃምሲ ን25 ዓመት ደኣክል ኣቦ ብዙሓት ተባሂሉ ክጽዋዕ። በቃ እታ ኣኽለኒ ሎምሲ ኣብርሃም፣ እታ ናይ ቀደም ኣብርሃም ትሓይሽ። 1 ዓመት ተጸበ፣ ከምኡ ዶ ይኮን? 2 ዓመት ትጽበ፣ 3 ዓመት ትጽበ፣ 4 ዓመት ትጽበ። ኣሜን። ዋላ ሓደ ደይብልካ፣ እሞ ኸኣ እኮ ሓደ ተትህልወካስ፣ ኦኬ፣ ምናልባት በዚ ትብል እኳ። ሓደ ደይብልካሲ፣ ኔሽንስ፣ ሓደ ደይብልካ። ኣብርሃም ግን ፉሊ እንታይ ነይሩ ተልኩምኒ? ፐርሱዌድ። በኢየሱስ ስም ይኹነልኩም። ክምርቐኩም እስኪ ኣሜን በሉኒ። በኢየሱስ ስም ንራእይኹም ከምኡ ኹን። ሃሌሉያ። ኩነ ኩነታት፣ ሃሌሉያ። ኩነ ሰባት ዝብልኹም በኢየሱስ ክርስቶስ ያው ስም። ኣሜን። ንጥዕናኹም ከምኡ ኹን። ኖ። ምማስ ስጋኻ እናረኣኻ ሕማም በቃ ናይ መወዳእታ ድዕየካ ኖ ኖ ኖ ኖ ከማይ ዝጥዕ የለን። ሃሌሉያ። እስከ ጥዕና ኣነ ዝርኢ ድብል ኣሜን። ሰላም ኣነ ድርኢ፣ ዕረፍቲ ኣነ ድርኢ፣ በረኸቲ ኣነ ድርኢ። ሃሌሉያ። በኢየሱስ ስም ይኹነልካ። ሃሌሉያ። በኢየሱስ ስም ይኹነልካ። ሃሌሉያ። ሃሌሉያ። በቃ ስለዚ እንታይ ይብል ኣለኹ መሲልኩም? እንታይ ትርኢ ኣለኻ? ክነግረኩም ዶ? ትሪኦ እዩ ድወርሰካ። ንኣብርሃም እንታይ ኢልዎ? ትሪኦ እዩ ድወርሰካ ኢልዎ። እዚ ብስጋ ትሪኦ ኣይኮንኩን ድብል ዘለኹ። ኣብርሃም እግዚኣብሔር ምዕራፍ 13 እንታይ ኢልዎ? ኣዒንትኻ ቋሕ ኣብለ ኢልዎ። ስጋዊ ኣዒንቲ ኣይኮነን። እንታይ ደኣኒ? መንፈሳዊ ኣዒንቲ። ኣሜን። ብቃል ኣምላኽ ተሰርሐ ኣዒንቲ። ብቃል ኣምላኽ ተሰርሐ ኣዒንቲ ክህልወካ ኣለዎ። ብቃል ኣምላኽ ተሰርሐ ኣዒንቲ እንድሕር ኣለካ ኮይኑ በቃ ትርኢ። ኣብርሃም በቃ ወዲ 99 ዓመት ኮይኑ በቃ ረአ ኢልዎ እግዚኣብሔር። ብስም የሱስ ክርስቶስ ምርኣይ ይኹነልካ። ኣሜን ዶ? እስኪ ስእሊ ይሃልኹም። ሃሌሉያ። እስኪ ስእሊ ብዛዕባ ጥዕናኹም ስእሊ ይሃልኹም። ትሪኦ እንድሕር ደይብልካ ኮንካ ክነግረኩም ዶ? ኩነታትካ እዩ ዝወርሰካ። ነገራትካ እዩ ዝወርሰካ። ኣብ ዙርያኻ ዘሎ እዩ ዝወርሰካ። እሺ ግዜ የብለይን፣ ኔክስት ጽቡቅ ገይረ ክብለ ግን እሞ ኦኬ፣ ኣብ ብሉይ ኪዳን ሓድሽ ኪዳን ዓቢ ፍልልይ ኣሎ። ንኣብርሃም ቃል ተስፋ ጥራሕ እዩ ነይሩ። ኣባና ግና ርጉጽ ድኾነ እዩ። እንታይ ርጉጽ ድኾነ እንተልኩምኒ፣ የሱስ ክርስቶስ ከፊልዎ እዩ። ስለ ጥዕናኻ ተኸፊሉ እዩ። ስለ ሓዳርካ ተኸፊሉ እዩ። ስለ ፋይናንስካ ተኸፊሉ እዩ። እስከ ኣሜን በሉኒ። በቃ ውዱእ እዩ። የሱስ ውዱእ፣ ጳውሎስ ከምዚ ኢሎም ውዱእ ምኽሪ ኣምላኽ እነግር ኣለኹ ኢሉ። ብየሱስ ክርስቶስ ኣብ መስቀል ቀራንዮ ጭብጢ ብጭብጢ ዝተኸፈለ እዩ። ቴቴሌስታይ ተባለ። Fully paid እዩ። እስኪ ተኸፊሉለይ ድብል ሰብ ኣሎ? እስኪ ተኸፊሉለይ ድብል ሰብ ኣሎ? እስኻሲ ኣብ ድበለጸ ኪዳን ኣለኻ። እስኺ ኣብ ድበለጸ ኪዳን ኣለኺ። ግን እንታይ ንገብሮ መሲልኩም? ንሕና ዝበዝሐ ግዜ ንነገራት ኢና ዕድል ንህቦም። ንኣእምሮናስ ብመትከል ዘእመንናዮ ሓቂ የለን። ኣሜን። ኣብ ናህና ሳብኮንሽስ ኣብ ልብና ዝዞረቀ ሓቂ የለን። That's why ኣብ ኣእምሮና ጸንሕ እሞኒ ንፋስ ወስዶ። ኣብ ልብኻ ዝዘረቆ ግና ማንም ክወስዶ ኣይክእልን። ኣብርሃም ኣብ ልቡ ዝሰረቀ፣ ዘሪቁ ዝኣተወ ቃል ተስፋ ነይርዎ። ኮንክሪት ኮይኑ፣ ዓጻጽምቲ ኮይኑ ንልቡ ድሓዞ። ኣሜን። ኣብ ውሽጥኻ ዝኣተወ፣ ኣብ ውሽጥኻ ዝኣተወ እንተ ደኣ ኮይኑ ማንም ክወስዶ ኣይክእልን። ኣሜን። ከምቲ ዘርኣይ ዘርኢ ድበሎ ግን በቃ ኣብ መንገዲ ድሕር ደኣ ኮይኑ ግን በቃ ርገጽ። ኣብ ከውሒ እንድሕር ደኣ ኮይኑ ሱር የብሉን። ኣብ ጻህያይ ዝበዝሖ ቦታ ደኣ ኮይኑ ጻህያይ ይበልዖ። እቶም ኣብ ጽቡቕ መዝገብ ልቦም እዩ ድብለና። ኣሜን ዶ? ኣስተንቲኖም ኣብ ጽቡቕ መዝገብ ልቦም ዝቐመጥዎ ግና 30፣ 60፣ 100 ፍረ እዩ ድብል። ስለዚ ንስኻ ቃል ተስፋ ኣለካ፣ ሓንቲ መዓልቲ ተነጊርካ፣ ብዛዕባ ሓሲብካ ዘይትፈልጥ፣ ከመይ ገይሩ ደኣ እዩ ብህይወትካ ኣካል ክለብስ? ብዛዕባ ነገራት ግን ክትሓስብ ትውዕል። እሞ ትሓስቦ እኮ እዩ ዝብሕተካ። ትሓስብዮ እኮ እዩ ዝብሕተኪ። ኣነ እንታይ ይብል ኣለኹ መሲልኩም? እግዚኣብሔር ህልው ኩነታትካ ኣይትኽሓዶ። እመን፣ በቃ ኣይትኽሓዶ ክብል ከለኹ ሲ፣ እወ፣ ዘለኽዎ እዚ እዩ። ኣምላኽ ይመስገን፣ ኣምላኽ ዘርኣየለይ ግን እሱ እዩ። እስከ ኣሜን በሉና። ኣሜን። ኣብርሃም ዘለዎ እኮ ውላድ ከም ዘይብሉ እኮ ይኽሕድ ኢለ ኣይኣምን። ኣለውኒ ኣይኮነን ድብል እኮ ኣብርሃም። የስ፣ ውላድ ከም ዘይብሉ ይፈልጥ እዩ። ነዚ እሞ ጽሉል ኣይኮነን። ተረዲኹም? ኖ፣ ግን ኩነት ዘለዎ ኩነታት ግን ኣምላኽ ድበሎ 100 ካብ 100 ይኣምኖ። እግዚኣብሔር ድማ ራእይ፣ ኣብርሃም ድማ ንእግዚኣብሔር ኣሙኖ እዩ ድብል። እምነቱ ድማ ጽድቂ ኮይኑ ተቖጽረሉ። እስከ ኣሜን ድብለኒ ሰብ ኣሎ? እስከ ኣብ ዘለናዮ ንትስእ። እስኪ ፍጻሜ እየ ዝርኢ ሰብ ዝብል ሰብ ኣሎ ሎሚ? እስኪ ፍጻሜ እየ ዝርኢ። በኢየሱስ ክርስቶስ ስም ተፈዊሰ እየ ዝርኢ። ኣሜን። ሓዳረይ ተዓርዩ እየ ዝርኢ። ኣሜን። ተመሪዐ እየ ዝርኢ። ወሊደ እየ ዝርኢ። በኢየሱስ ክርስቶስ ህያው ስም። ኣሜን። ኩነታተይ ኣይወርሰንን ድብል ሰብ ኣሎ ሎሚ? እስኪ ሃሌሉያ። ደመና የለም ኣይታየኝም ላይኒ፣ ንፋስም የለም።